ናትኩም ኢንተርተይመንት። ዓድኻ ትፈቱ ዶ ውቅያኖስ? ዓደይ ፈቱ እየ፣ ግን ኣብ ዓደይ ክሕበቕ ኣይደልን። ሕጂ ኣብ ዓዱ ምሕብእ ምሽ ኣሎ። ዓደይ ፈቱ እየ፣ ዓደይ ፈቱ እየ ዝብል ሰብ ኣሎ። ምሕብእ ዝጥቀመላ ነታ ዓዲ። ሕጂ ምሽ ዓዱ ይፈቱ እየ ክበሃል ኣብ ሓደ ሓደ ወላ ስነ ጥበባውያን ይርአ እየ። ክመጻደቑ ይደልዩ። ሕልፊ ኣነ ዓደይ ይፈቱ እየ። ሕልፍኺ ወይ ሕልፊ ካሊእ ኣይፈቱን እየ። ሕልፈስ፣ ሕልፊ መስዋእቲ ክትከፍልላ ትኽእል ኢኺ እስኺ ነታ ዓዲ። ሕልፊ ካባይ ግን ሕልፊ ክተፍቅሪ ኣይትኽእልን ኢኺ። ሕጂ ኣብ ትግራይ ክሕበቕ ኣይደልን ኣነ። ሕጂ መብዛሕትኦም ዓደይ ይፈቱ፣ ዓደይ ኢለ ፌስቡክ ክጽሕፍ፣ ዓደይ ከምዚ ከምዚ ገለ ገለ ኢለ ኣብኡ ኣይሽቅጥን። ዓደይ ይፈቱ እየ፣ ግን ኣብ ዓደይ ኣይሕባእን እየ። መሕብእስ ኣይጥቀመላን እየ እታ ዓዲ። ንስንፍንኡ መሕበኢ ወይ ንገለ ምሽ ኣሎ ዝሕባእ፣ ከምኡታት ኣይጥቀመላን እምበር ዓደይ ይፈቱ እየ። ዓዲ ከዓ፣ ዓደይ ዝፈቱ ከዓ ንህዝቢ፣ ንሕድሕድ ሰብ እንተፈትየ እንተፍቅረ፣ እወ፣ እሱ እዩ ዓዲ እሱ እዩ ዓዲ ምፍታው ማለት። እወ። መምህር ኣድልዩኒ ዝብል ግጥሚ እውን ኣለካ። መምህር ስኢንካ ዲኻ ማለት? እወ፣ እታ ግጥሚ ዶ ከንብባ? እወ፣ ሓሳቡ ምስ እስከ ኣንብበለይ። እወ። መምህር ኣድልዩኒ። እዋነይ ዘጸብቕ ዘይከምቲ እዋኑ፣ ናይ ሕልና ብርሃን ጥበብ ተኸዲኑ፣ ብሓይሉ ትብዓቱ ዓለመይ ዘርዝኖ፣ ህላወይ ተንቲኑ ህላወ ዝኾኖ። ዘይፍንፍን ሕመቐይ ዝገንሕ ቀሪቡ፣ ዕምቆት ናይ ውቅያኖስ ዝዓሞቕ ሓሳቡ፣ ከም ዓቕመን ናይ ባህገይ ዘይኮነ ፍሪኡ፣ ዘይስስዕ መምህር ዘይበቅቕ ጸግኡ፣ ኣውያተይ ዝሰምዕ ኣውያት ጻምእ ፍቕሪ፣ መምህር ኣድልዩኒ ስብእናይ ፈጣሪ። ንዝርዕዳ ጽባሕ ጋህዲ ሕልመይ ዝኾን፣ ንዓይ ንኽፍውስ ዕረፍቲ ዝስእን፣ ካብ ፍርሒ ሃዲመ ዝሓተሉ ዕቑባ፣ ቅርጺ ናይ ዓለመይ ንምስለይ ዝጸርባ፣ ዘቕስመኒ ለጋስ ማእደቱ ተኺቡ፣ ጸሓይ ውሽጠይ ዘብርቕ ዑኽቲ ጭራ ሂቡ፣ ብሰበብ ስንፍናይ ዕጫይ ከይረግሞ፣ ቅመም ዝኾነኒ መንብረይ ዘጥዕሞ። ይጸምእ ኣለኹ ጽምኢ ሰብኣውነት፣ መምህር ኣድልዩኒ፣ መምህር ናይ ድሕነት። ንሓዲድ ናይ ጉዕዞይ ዘማዕርግ ክኢላ፣ ንውድቕቲ ነብሰይ ምትሳእ ዘኽእላ፣ ሕሱም ርድኢተይ ዝምሑ በሪሁ፣ መታን ከይለምዶ ተስፋይ ተመኒሁ። ኣይሃስየንን ጥሜት ዕርቃን ኣይሃስየኒ፣ ሓይሊ ድንቁርና እንዶ ኣሳቕየኒ። ግብሪ ተወጢሑ ንቑስለይ ዝሐዊ፣ መምህር ሕያውነት ጻምአይ ዘርዊ። ካብ ማሕዩር ስንፍና ናጻ ዘውጽአኒ፣ መምህር ኣድልዩኒ ማእገር ዝኾነኒ። ድርቂ ኮይኑኒ ኣሎ ኣዝመርኡ እንከሎ፣ ነብሰይ ዋልታ ደልያ ጽባቐ ክትውዕሎ። እወ ዘራይ ደልየ ንቐዝሐይ ዘስሕኖ፣ ከመይ ኢልካ ይከኣል ነብስኻ ክትስእኖ? ምስናፍ ምሕጣእ እዩ ዝብል መትከል ኣሚነሉ፣ ግና መምህር ውሽጠይ መምህር ስኢኑ። ልበይ ሳጺኒ ናፍቖት በርቲዑ፣ ይደሀይ ኣለኹ መንፈሰይ ጸሚኡ። ሓይሊ ፍቕሪ ሂቡ ጉልበት ዝኾነኒ፣ መምህር ደልየ ኣለኹ መምህር ኣድልዩኒ። ኣብ ስፍሓተይ ስፍሓቱ ዝሪኦ፣ ኣብ ጥፍኣተይ ሕውየቱ ዝሪኦ፣ ብብልሑ ፈሊመ ብልሐይ ክረኽበሉ፣ ጥበብ ዘምልኸኒ ክጥዕሞ ንባዕሉ፣ ንጉጉይ እምነተይ ብሓይሉ ክሰብሮ፣ ኣንፈት ሕልመይ ምስኡ ከሕብሮ፣ ብርሃን ዝፈጥረለይ ነፊዐ ክኽሕሶ፣ ይጽውዕ ኣለኹ ባዕለይ የበግሶ። ሕብሪ ንህይወተይ፣ ሕብሪ ንዝሓስቦ፣ መምህር ደልየ ኣለኹ ንነብሰይ ዘዕቕቦ። ሕጂ እንታይ ድዩ ሓሳብ ነጊረኪ ኣነ፣ ኩሉ ግዜ እቲ ትጽሕፎ ግጥሚሲ ኩሉ ንዓኻ ዘይገልጸካ ይኽእል እዩ። ዘይትነብሮ እስኻ ክትከውን፣ መምህር ዘድልዮ ፍጡር ትርኢ ግን፣ ቅርጺ ዘትሕዘካ መምህር፣ ኣነ እውን ከድልየኒ እዩ። ቅርጺ ዘትሕዘኒ መምህር። በቃ፣ ሕጂ መምህርነት ብኣካል ኣይኮነን፣ ብኣካል ምሳኻ ዘሎ ጥራሕ ኣይኮነን፣ ብመንፈስ ዘምህረካ ኣሎ። ሕጂ ኣብዚ ናትካ ትውልዲ ግን፣ ሕጂ ናብ ጥበብ ንባዕሉ እንተምጺእናዮሲ፣ ገናሒ ትደሊ ኢኻ። ኣብ ጥበብ ንባዕሉስ ከምዚ ኣብርሃም ኣፈወርቂ፣ ኪሮስ ኣለማዮ፣ ገለ ንብሎ ምሽ ኣሎ? እወ። ከምኡ ናይ ጥበብ መምህር የድልየካ እዩ። ገናሒ ዘማእዝነካ መምህር። ስለዚ መምህር ኣይሰኣንኩን፣ መምህር ኣለዉ ብዙሓት፣ ግን መምህር ኣድልዩኒ። ኩሉ ሕዚ ሎሚ ዝስማዕሉ ደርፍታት ብሉጽ እዩ ዶ ትብል? ኩሉ ዝስምዑ ደርፍታት? ዝስምዑ ደርፍታት ዘለዉ ሕዚ ሰዓት ብሉጻት እዮም ዶ ትብል? እዋእ፣ ኩሎም ደኣ ውሑዳት እዮም ብሉጻት እምበር፣ ኩሎም ብሉጻት ኣይኮኑን። ምኽንያቱ ሕጂ ቅድሚ ሕጂ ተዘራሪብናላ ነርና እዚኣ፣ ንዛተየላ ኢና፣ እንካዕ ኣልዐልክያ እታ ሓሳብ ማለት እዩ። ሕጂ ብሉጽነት ናይ ሓንቲ ደርፊ እንታይ እዩ መለክዒ? ጽቡቕ ግጥሚ ዶ ተሰሪሓ? ጽቡቕ ዜማ። እወ፣ ጽቡቕ ዜማ፣ መበቆላውነት ዘለዎ፣ ፈጠራ ዜማ ዶ ኣሎ? እወ። እሱ እዩ ናይ ሓንቲ ደርፊ መለክዒ። ጽቡቕ ዶ ተዋሂዳ? ስጡም ዶ እቲ ስራሕ? ስለዚ ክሳብ ካብ ባዕለይ ዝወቅስ ማለት እዩ። ክሳብ ጽቡቕ ስራሕ፣ ነባሪ ስራሕ ዘይተሰርሐ፣ ኣብ ባር ጽላሕ ስለ ዝተሰምዐ ብሉጽ ስራሕ ክትብሎ ኣይትኽእልን ኢኻ። ብሉጽ ስራሕ በቃ ሓሳብ ዘለዎ፣ ናይ ሓሳብ ግጥሚ፣ ዝደጋገም ሓሳባት እዮም ዘለዉ። ሕጂ መብዛሕትኦም እቶም ደርፍታት ሰልችዎም፣ ክሳብ ንሕና እውን ሰልችና ንዛረብ፣ ይሰልችዎ እቲ ሰብ፣ እቲ ወለላይ፣ እቲ ገለ፣ እቲ ዝደጋገም ዘሎ እቲ ሰብ ሰልችዎ። ንሕና እውን ብምዝራብ ኣብ ኢንተርቪው ዝተገበርናሉ ሰልችና ማለት እዩ። ስለዚ ኩሎም ብሉጻት ኣይኮኑን። ውሑዳት ብሉጻት ግን ኣለዎ። እወ። ኩሎም ግን እቲ ክሊፕ ወይ እታ ጓል ተመርኪሱ እዩ፣ በቃ ነቲ ስእሊ ጽቡቅ ክገብር እምበር ነቲ ሓሳብ ናይቲ ግጥሚ ሓሲቡ ይፈልጥን። ብስሩ እቲ ሓሳብ እንታይ ከም ዝጸሓፉ ዘይፈልጥዎ ደረፍቲ እውን ኣለዉ። እቲ ዜማ ጥዑም ኮይኑ ይሰርሕዎ፣ እቲ ተቐናጢቡ እንተስ ካብ ገለ ተሰሪሑ ይስራሕ። ግን ብሉጽ ሓሳብ ወይ ከዓ ጽቡቅ ዝኾነ ግጥሚ ኣይህልዎን። ስለዚ ክሳብ ከምኡ ዘሎ ብሉጽ ስራሕ ውሑድ እዩ። በቃ ብሉጽ ውሑድ እዩ፣ ኩሉ ብሉጽ ኣይኮነን። እንዲያውም ዝበዝሐስ ሕማቕ ስራሕ እዩ። ስራሕ ዘለዎ ሰዓት። ኦ፣ ጽቡቕ፣ ሕማቕ ጽቡቕ ኣይኮነን። ኣብ ዜማ ዋላ ክህሉ ይኽእል እዩ፣ ሙዚቃ እውን ክህሉ ይኽእል እዩ። ኣብ ግጥምታት ግን ንሰንፍ ኣለና። ኣነ ንባዕለይስ ክንዲ እቲ ኣብዚ መጽሓፍ ኣንብቦ ዝበልክን ዝሰርሖ ግጥምታት ኣብ ደርፍታት ክንዶ ይሰራሕኹን ኣየበልኩን፣ ኣይገለጽኩን። ምኽንያቱም ዋላ ኣይዕድመካን፣ እቲ ዝውኻ ዜማ ንባዕሉ ጽቡቕ ግጥሚ ክትጽሕፈሉ ኣይዕድመካን እዩ። ሓጺር እዩ፣ ዝተቐናጠበ እዩ፣ ኣይዕድመካን። እወ፣ ጽቡቕ ግጥሚ ክትጽሕፍ። ስለዚ ኩሎም እቶም ስራሕትስ ብሉጻት ኣይኮኑን፣ ውሑድ ብሉጻት ግን ኣለዉ። ይቀጻጻዕ ኣሎ ትብል ግጥሚ እውን ኣለትካ። ኣብ ነግሒ ኣዳም እያ እኒኣሳ። እወ፣ ንመን ትውልዲ እያ ትገልጽ? እዚ ናትና ትውልዲ ይቀጻጻዕ ኣሎ ደኣ። ከም በልኩሞ እታ ግጥሚ፣ ኣብ ዓንኬል ታሪኽ ለይትን ቀትርን ኣሎ፣ መድመይን ቆሳልን ናይ በሃማት ውዕሎ። ኣብ ዓንኬል ታሪኽ ለይትን ቀትርን ኣሎ፣ እምነትን ሕልናን ናይ ለባማት ውዕሎ። ግን ኣሎ ካብ ገጽ ታሪኽ ሕሱም ቆናጢሩ፣ ሓርፋፍ ለይቲ ኣብ ሰነድ ኣስፊሩ። ቂምትኡ ዝነግር ምረት ሓዋዊሱ፣ ጽልኢ ርስቲ ኮይኑስ ንትውልዲ ኣውሪሱ። ይቕጽል ከዓ ኣሎ ካብ ሕዝኒ ታሪኽ ኣርቢሑ ቃንዝኡ፣ ቁስሉ እናሓኸኸ ይደሚ ጎዲኡ። ክንዲ ዝድብሶ ንቁስሉ፣ ክንዲ ዝድብሶ ነቒሱ እሾኹ፣ ይቀጻጻዕ ኣሎ ንሕነ መሊኹ። እዚ እንታይ ድዩ? ናተይ ትውልዲ ኣብ ክልቲኡ ህዝቢ ኢትዮ ኤርትራ ኲናት ዝተሳወረ ኲናት ኣሎ። ተኻይዱ እቲ ኲናት፣ ሕማቕ ኩነታት ኣጋጢሙ፣ ኣጋጣሚ ማለት እዩ። ሕጂ ግን ኣብዚ ፌስቡክ ዘይበርሀለይ ነገር ኣሎ። ንስኹም ከምዚ ኢልኩምና፣ ንስኹም ኣብ ከምዚ ከምዚ በዲልኩምና፣ ገለ ገለ ዝብል። ረዲእኪ? እወ። ግን እዚ ክልቲኡ ህዝቢ ብዙሕ ዘፋቕር ነገር ኣለዎ፣ ብዙሕ ዘራኽብ ነገር ኣለዎ። ሓቢሩ፣ ኣቦታትና ሓቢሮም መስዋእቲ ዝኸፈሉ ኣብ ሳሕል ኣሎ። እወ። ሓቢሮም ኣብ ሓደ ጉድጓድ ተቐቢሮም እዮም። እወ። ተሓጋጊዞም ጸላኢ መኪቶም እዮም። እወ። ተረዲእኪ? እወ። ክንዲ ንሱ ተበጻጺሑ እዩ ንግደት ኮይኑ፣ ብፍላይ ኣብ ደዋት ሑመራና ኣብ መሓጀር፣ ዋላ ብዛላምበሳ ኣብ ገለ ተበጻጺሑ እዩ እቲ ህዝቢ። ክንዲ እቲ ጽቡቕ ዝርአ ገለ ርእዩ፣ ንስኹም ከምዚ ኢልኩም፣ እከለ ዝመራሒኹም ሕብሪ ዓይንኹም ከምዚ ኢሉ፣ ገለ ገለ ዝበሃል ኣሎ። ነንባዕልኻ ትቀጻጻዕ፣ ትበዳደል። እቲ እሾኽ ነቒስካ ግን ናብ ፍቕሪ ክተምርሕ ትኽእል ኢኻ። ስለዚ ነቲ ናትና ትውልዲ እየ ሰሪሐዮ እዚ ማለት እዩ። ሓሳባት ግጥሚ ይውድኡ ዶ ትብል ኣይውድኡን? ሓሳባት ግጥሚ ኣይውድኡን እዮም። ምኽንያቱም ብዙሕ ፍጻመ ናይ ህይወት ኣሎ። ክትጽሕፈሉ ትኽእል ፍጻመ ናይ ህይወት። ንስኺ ብዙሕ ዛንታ ኣለኪ ኣብ ውሽጥኺ። ሓደ ሰብ ብዙሕ ዛንታ ኣለዎ ኣብ ውሽጡ። በቃ ብዙሕ ዛንታ ክሳብ ዘለዎ ሓሳባት ግጥሚ ኣይውድኡን። ዓንተወይ ይነግረኪ ነይረ። ብዛዕባ ክትመልሰኒ እያ ትብል ሓሳብ። እወ፣ ክትመልሰኒ እያ። ክትመልሰኒ እያ፣ ብሓደ ዝረኣኽዎ እዩ። ይምሕል ይምለሳ፣ ይምሕል ይምለሳ። እወ። ሕጂ ናቱ ፍጻመ እዩ፣ ጽሒፈዮ። ጽሒፍካዮ፣ እወ። ስለዚ ሓሳባት ግጥሚ ኣይውዳኡን እዮም። ብዙሕ ፍጻመ ህይወት ክሳብ ዘለዉ እወ። ይብርኩት እምበር ኣይውዳኡን እዮም። እወ፣ ህይወት ክሳብ ዘላ ማለት እዩ። እወ። ጥበብ ቦታ ኣለዎ ዶ ትብል? ማለትን ዝፍልፍለሉ ቦታ፣ ዝፍልፍለሉ ከባቢ? ጥበብ ዓዲ ኣለዎ ዶ፣ ቦታ ኣለዎ ዶ? ኣብ ሕድሕድ ቦታ፣ ኣብ ኩሉ ጥበበኛ ክፍጠር ይኽእል እዩ። ኣብ ሕድሕድ። ብሓፈሻ ግን ኣብ ሕሱም ግዜ ስነ ጥበበኛ ክፍጠር ይኽእል እዩ። ኣብ ሕሱም ግዜ። ኣብ ሕሱም ግዜ ማለት እወ። ኣብ ሕጂ ኣብ ጽዑቕ ኲናት በዓል ኢያሱ በርሀ ተፈጢሮም እዮም። እወ። በዓል ኣበበ ተፈጢሮም እዮም። በዓል ስራፊኤል ተፈጢሮም እዮም። እንዲያውም እቲ ሽዑ ዝተሰርሐ ሓሳባት፣ ሽዑ ዝነበረ ኣገላልጻ ኣብ ሕጂ የለን። ኩሉ ግዜ ጥበብ ኣብ ጸገም እያ ትፍጠር፣ ኣብ ሕሱም ኩነታት እያ ትፍጠር። እቲ ስነ ጥበበኛ ግን ቦታ ኣይፈልን። ዝኾነ ስነ ጥበበኛ ካብ ዝኾነ ዓዲ ክፍጠር ይኽእል እዩ። ተረዲእኪ? ጥበብ ግን ኣብ ሕሱም ግዜ እያ መብዛሕትኡ ትፍጠር፣ ኣብ ጸገም እያ። ሕጂ ኣነ ዘድንቖም ስነ ጥበባውያን ኣለዉ፣ ካብዚ ሕጂ ናትና ዕድመ ድምፃውያን ኮይኖም መስተማቕርቲ ግጥሚ ዝነበሩ፣ ምቾት ምስ ተለወጡ፣ ምስ ሃፍተሙ ናብ ሸፈጥ ስራሕ ዝኣተዉ ኣለዉ፣ ዝፈልጦም። ኣብቲ ጽጉማት ኮይኑ ዝፈልጦ ድምፃዊ ኣሎ፣ ጽጉም ኮይኑ። ስነ ጥበባዊ ሽዑ ጽቡቕ ዓሚቕ ስራሕቲ ይሰርሕ ነይሩ። ናብራ ምስ ኣበሎ ግን ዝሓሸ ምስ ኮነ ብፋይናንሻል ምስ ዓበየ ማለት እዩ። ጥበብ ሃሲሳ ኣብኡ ናይ ሸፈጥ ስራሕ ክሰርሕ ጀሚሩ ማለት እዩ። ስለዚ ጥበብ መብዛሕትኡ ኣብ ጸገም ኣብ ሕሱም ኩነታት እያ ትፍጠር። መብዛሕትኡ ማለት እዩ። ዓዲ ግን ኣብ ዝኾነ ዓዲ ማለት እዩ። ቦታ ከይፈልጥ። ቦታ ይግድቦን ቦታ ይውስኖን። እወ። ውቅያኖስ ከም ስነ ጥበባዊ ክብርታት ተጋሩ ኣብ ቦታኦም ኣለዉ ዶ ትብል? ማለት ስነ ጥበባዊስ ኣብ ክብርታት ተጋሩ ዓብዪ ቦታ ስለ ዘለዎ ኢለ እየ ዝሓተካ ዘለኹ። እወ። ክብርታትና ከምቲ ናይ ቀደም ኣይኮነን ዘሎ። ሕጂ ብረታዊ ቃልሲ እቲ ክብርታት ተጠቒሙሉ እዩ። እቲ ኣብቲ ገድልስ እቲ ናይ ትግራዋይ ውፉይነት ገለ ተጠቒሙ እዩ። እቲ ሕብረት፣ እቲ መስዋእቲ ሕጂ ክንዲ ዘሎ ኣይኮነን። ብፍላይ ኣብዚ ከባቢና ኣብ መቐለ እቲ ምድንጋፅ፣ እቲ ልውሃት፣ እቲ ፍቕሪ ቀደም መቐለ ከምኡ ነይራ ይብልዋ። ሕጂ ምስ ዓበየት ግን እቲ ማሕበራዊ ህይወት የለን። እቲ ገዛ ከካርየካ ንባዕሉ ሓቲትካዮሲ ቆልዓ ኣለካ ዶ ይብለካ። ዘይወለድካ ተኾንካ ኢኻ ክትካረ ትኽእል። ምክንያቱ ቆልዓ ኣይትደልን። እዚ ሓደ ካብቶም ክብርታትና ምስኣን እዩ ዝሃሱ ዘለዎ እዮም። እዚ ዘይተለመደ ሃንግሎ ገለ እቲ ምውቃዕ እቲ ገለ ጸኒሕካ ላማ ሒዝካ ምዝዋር እዚ ንትግራዋይ ክብርታቶም ይሃሱ ኣለዉ። እቲ ክብርታትናስ ከም ቀደም የለን። ብዛዕባ ሕጂ ገዛ ክራይ ንባዕሉ ኣካሪካ ብ3000 1500 ኢኻ ትብል ኢሉ የዋዕለካ። ግን ትግራይ ዓደይ ገለ እናበለ እዩ ክዛረብ፣ ወላ ኣብ ሚድያ ክዛረብ ዝሰምዖ፣ ግብሪ ብኣግባብ ይኸፍል ገለገለ ክብሉ ትሰምዖም። እዚ ክብርታትናስ ንስእኖም ኣለና ኢና። እቲ ክብርታትናስ ከም ናይ ቀደም የለን። ሸቓቕ ኣቲኻ ክንደይ ግዜ ኣካሪካ ገዛ ክንደይ ግዜ ኣቲኻ እንተኢልካስ ሰለስተ ግዜ ኣርባዕተ ግዜ ከም ዝኣተኻ ገለ እንተሪኡስ ዝኹሪ እንተኾይኑ ወይ ጋሻ ሰብ ኣምፂኻ ኢሉ ዝኹሪ እንተኾይኑስ እቲ ክብርታት ናይ ትግራዋይ እቲ ናይ ቀደም የለን፣ ይሃስዩ እዮም ዘለዉ። ስለዚ የለን እቲ ክብርታትና። ህዝቢ ዘንፀርፅር እንተኾይኑ መራሒ ጥዑይ መራሒ ስኢኑ፣ ነጋዴ ብቐዳማይ ብዛዕባ ኣንበጣ ነይሩ። ንርችትስ ዕፅፊ ወሲኾም ገለ ዝብል እዚ ክብርታትና ምስኣን እዩ። ስለዚ እቲ ናይ ቀደም ክብርታትናስ ከም ናይ ቀደም የለን። እናሃሰሱ እዮም። ከም ዝበልክዮ ስነ ጥበባዊ ከዓ ክብርታት ኣብ ምዕቃብ ዓብዩ ግደ ኣለዎ። ክንሰርሐሉ ኢና። ናይ ተጋድሎ ግጥምታት እውን ትፈቱ ኢኻ ሰሚዐ። እወ፣ ናይ መን ናይ መን ትፈቱ? ናይ ተጋድሎ ደርፍታት ወላ ናይ ህዝባዊ ግንባር ይፈቱ እየ፣ ናይ ህወሓት ዝነበሩ ድምፃውያን ይፈቱ እየ። ሕጂ ኣነ እንታይ ይብል መሲሊ ካብዚ ናይ ተጋድሎ፣ ናይ ወዲ ትኹል ኣላ ዝፈትዋ። ተረዲእኪ? ተጋዳላይ ኣብ ተጋዳላይ ዝብሉኻስ እንታይ እዩ ፍጥረትካ ዝብል፣ ምድርን ሰማይን ምስ ተላገበ ዝብል። ሕጂ ኣነ ንሱ እናሰማዕኩ ሓየሎም ዝዝክሮ ዘሎ፣ ሓየሎም ኣርኣያ። ተረዲእኪ? ሓየሎም ኣርኣያ ዝዝክሮ ንሱ። ሕጂ ናይ ኢያሱ እውን ኣሎ ሕሮማይ ዝብል ዝፈትዎ። ሕጂ ናይ ክልቲኡ ህዝባዊ ግንባር፣ እቲ ናይ ህዝባዊ ግንባር ዝተሰርሐት፣ ብዛዕባ ህዝባዊ ግንባር ዝተሰርሐት ናይ ገድሊ ደርፊ ንናትና ተጋደልቲ ዝዝክረሉ ኣሎ። ስለዚ ናትና ጥራሕ ኣይኮንኩን ዝፈቱ። ናይ ህዝባዊ ግንባር ናይ ገድሊ ደርፍታት ይፈቱ እየ፣ ናይ ህወሓት እውን ናይ ገድሊ ደርፍታት ይፈቱ እየ። ስለዚ ናይ ወዲ ትኹል ይፈቱ እየ፣ ናይ ኢያሱ በርሀ፣ ናይ ጠርጠራው ኣለዉ ናይ ብጣዕሚ ዝፈትዎም ንፉዓት። ክቡራት ተዓዘብትና፣ ምስ ስነ ጥበባዊ ውቅያኖስ ጉዕሽ ዕላልና እናቐጸለ እዩ። ናትና ሾው ኣብ ናትኩም ኢንተርቴይንመንት ኩሉ ሻዕ ዝቐርብ ሰሙናዊ መደብ እዩ። ምሳና ጽንሑ። ላይክ፣ ሳብስክራይብ፣ ሼር ብምግባር ድማ ኣይትረስዑ። ሂስ ወይ ነቐፌታ ንስነ ጥበባዊ ይገንሖ ዶ ትብል? ሂስ ወይ ነቐፌታ ንስነ ጥበባዊ ይገንሖ፣ የማእዝኖ፣ ይፈጥሮ ዛት ሂስ ማለት እዩ። ግን ሓደ ሃያሲ ንምዕናው ክህይስ የብሉን። ንጥበብ ክጣበቐላ እምበር ንምዕናው ክኸውን የብሉን። ተረዲእኪ? ሕጂ ገሊኡ ንምዕናው ዝመጽእ ሃያሲ ኣሎ። ተረዲእኪ? እወ። ገሊኡ ከዓ ሂስ ዝፈርሕ ኣሎ። ሂስ ከም ተኣሽሙ ዝፈርሖ። ሂስ ተሃይሱስ ከምዚ ምስ ጽልእ ዘተሓሕዞ፣ ከምዚ ሓደ ግዜስ ስብሓት ገብረ እግዚኣብሄር ኣብ ደራሲኡ ዝብል መጽሓፍ እንታይ ዝብል ኣላስ ንስብሓት እያ ትውክል እዩ ዝበሃል። ዝኾነ ጸሓፍስ መጺኡ ክሪኦሉ ረእየለ ኢልዎ። እዚ መጽሓፍ እዚ ብቑዕ ኣይኮነን ኢሉ መልሶ። ዋ ኢሉ እቲ ወዲ ከዓ ከይዱ ሕቲምዎ እቲ መጽሓፍ ተሸይጡ ብዙሕ። ኣታ እቲ ብቑዕ ዝበልካዮስ እቲ ዘይበቅዕን ዝበልካዮ መጽሓፍ እዚስ ብዙሕ እኮ ይሽየጥ ኣሎ ርኢኻዮ ዶ ኢልዎ። እወ። ተሸይጡ ማለት እኮ ኪነታዊ ዋጋ ረኺቡ ማለት ኣይኮነን ኢልዎ። ሕጂ እቲ ዝስራሕ ዘሎ ስራሕቲ ሂስ ፈሪሖም ዝሰርሕዎ ዘለዉ ስራሕቲ ሂስ ዘይቅበሉ ዘለዉ ጽቡቕ ስለ ዝተረኣየ ጽቡቕ ከም ዘሎ ዝኣምኑ ኣለዉ። ደረፍቲ ሂት ዝፈርሑ። ሃያሲ ኮይኑ ከዓ ሕጂ ስለ ዝተረኣየ ኣብ ዩቱብ ኪነታዊ ዋጋ ረኺቡ ኣይኮነን። ኪነታዊ ዋጋስ ረኺቡ ኣይኮነን። ብዙሕ ዘይተረኣየ ኪነታዊ ዋጋ ኣለዎ። ስለዚ እቲ ሃያሲ ንኹዕን ክመጽእ የብሉን። እቲ እውን ጽቡቕ ስለ ዝተሰምዐሉ ንሂስ ክተፍእ የብሉን። ሂስስ ንመእዘናን ንምግናሕን ክኸውን ኣለዎ። ተረዲእኪ? እወ። ንኸማእዝን ኣለዎ፣ ንኹዕን ክኸውን የብሉን። እወ፣ ንዓናዊ ክኸውን የብሉን። ንኽዓቢ ክሕግዞ ኣለዎ። እወ፣ ንኽዓቢ ክኸውን ኣለዎ። ተገዲሱ መን እዩ ሰሪሕዎ ከይኮነ ዘገድሶስ? እወ፣ ከመይ እዩ ተሰሪሑ? እወ፣ ከመይ ኣብቲ ስራሕ ክትኩር ኣለዎ። ብዛዕባ እቲ ዝሰርሖ ድሕሪ ባይታ ኣይምልከቶን እዩ። ንዕኡ ክጻረፍ ክዝንጥል የብሉን በሃላይ እየ። ንምእዘና ክኸውን ኣለዎ። እወ። ሕዚ ደሞ ናብ እኩብ ግጥምታትካ ንኽድ እሞ፣ ነግሒ ኣዳም እንታይ ማለት እዩ? ነግሒ ኣዳም ማለት ክልቲአን ነናበይነን ቃል። ነግሒ ከምዚ መስመር ማለት ወለድና ሓንቲ ሓርሱ ሓቀይ፣ እወ። ሓንቲ ነግሒ ትበሃል። እወ። ኣዳም ከዓ ኣዳም ኣቦና ማለት እዩ። ነግሒ ኣዳም እንታይ እዩ እቲ ሓሳብ? ከም ዝበልኪ እቲ ግጥሚ ብሰበብ ናይ ፍቕራ ትጎንሖ ከም ባዕላ ንሳ ዝበለቶ ሱቕ ኢለ ይቕበላ። ኢልኩም ትወቕሱኒ ቆጺርኩም ኣበሳ ኣይተጋገኹምን እነብር ከም ንሳ። መዓዝ ባዕለይ ኮይነ ኣነ ዘምጸኽዎ ፍቕረይ ትብሎ ኩሉ ሓቂ ዝበልክዎ። ኣዳም ምሂርኒ ብሄዋን ሓሊፉ ዝሃበቶ ቆጽሊ እናእተዎ ናብ ኣፉ ኣነ ድማ ውርሱ ከየብከንኩ ናይ ኣቦ ኮይኑኒ ይቕጽል ኣለኹ ትብል። እንታይ ድዩ? ኣዳም ንሄዋን ዕፀ በለስ መስዋእቲ ፍቕሪ እያ እታ ዝገበራ እየ ትብል። ኣነ ከዓስ ንሳ ዝበለትኒ ሱቕ ኢለ ዝሰምዕ ዘለኹስ ናይ ኣቦ ኮይኑኒ እየ እታ ነግሒ ኣዳም ዝቕጽላ ዘለኹ እያ ትብል። ዘመንገዲ ኣዳም ማለት እዩ ነይሩ። እወ። ካብዘን ኩለን ዝሰራሕካየን ግጥምታት እዛ ብጣዕሚ ትፈትዋ ግጥሚ ወይ ድማ ምስ ህይወትካ ትተኣሳሰር ግጥሚ ኣላትካ ዶ? ዘይወፀት ኣላ ሓንቲ ናይ ቆርጫጭ ተስፋኣለም ኣረፋይነ ኣብዛ ኣልበም እያ። ዝፈትዋ ግጥሚ ኣላ። ኣይወፀትን ክሳብ ሕጂ፣ ብጣዕሚ እየ ዝፈትዋ። ሕጂ ስለ ዘይወፀት ክገልፀልኪ ኣይኽእልን። ግን ሓንቲ ኣላ ኣብዚ ዝፈትዋ ስኢለ ደስ ትብለኒ፣ ወላ ምስ ህይወተይ ምትእስሳር ዘይብላ ማለት እዩ። በኹር ወደይ ብምዕራብ በሪቑ፣ ራሕሲ ስኢንለይ ጎረሮይ ደሪቑ፣ ተስፋ መሊእኒ ኮይኑ ኣብ ቀረባ፣ ማይ ሒዙ ክመጽእ ወሪዱ ናብ ሩባ። እዚ ንሱ እዩ ልዕሊ እቲ ኩነታት በሊሑ፣ ማንጥሎስ እቲ ሩባ በዲሁ፣ ናብቲ ጫፍ እምባ ብምራን ሓኺሩ፣ ኣይሰነፈን ከስትየኒ ጀሚሩ። እዚ እውን ንሱ እዩ ዝሓኾረላ ምራን በቲኹ፣ ምጽኒ ዝብለኒ ኮኺቶ ረስሪሱ፣ ዘጓንየና ህድሞ ዓደቦ፣ ሂቡ ዝሓደግ ዝናፍቕ ዓንተቦ። ተጓንፎ ተሃሊካ እስቲ ውቅያኖስ ዋይ፣ ካብ ዘለዉ እስካ ሕዚ ዘጋጠመካ ነገራት ተሃልዩ፣ መስሓቂ ክኾን ይኽእል፣ መምሀሪ ክኾን ይኽእል። በቃ ኣነ ማለት ቀደም ይገጥመኒ ነይሩ፣ ኣብቲ መጽሓፍ ሓቲመ ገለ ብዙሕ ተጓንፎታት ነይሩ። ክገልጾ ኣይክእልን። ግን ሓደ ኣሎ ዘይርስዕኒ፣ እዛ ናይ ኣብርሃም ኣፈወርቂ ፓናጋማ ትብል ኣብዚኣ ኣላ እኮ ኣብዚኣ። ፓናጋማ፣ እወ፣ ካብዘን ሓሙሽተ፣ እወ። ኣብዘን ኣርባዕተ ሰለስተ ራብዐይቲ መጽሓፈይ ማለት እዩ። ናትሸጠትስ ቀደም እዩ ትሸየጥ ነይራ፣ 2005 እያ። ቆልዑ ይዝርግሑዋ ነይሮም፣ ኣዕሩኽተይ ነይሮም። እንዳ መጽሓፍ ሽዑ ኣይነበረን ስኢልካ። ሓንቲ እያ ነይራ፣ እሱ እውን ናይ ውልቀ ሰብ እዩ። ዜርካ ኢኻ ትሸጦ። ዝኾነ ወዲ ኣነ ስሕብ ኢለ ነይረ ካብኦም፣ ንሶም ነይሮም። እዚ ሲሉ መንጢልዋ፣ ናይ ኣብርሃም ኣፈወርቂ ነይራ እታ ኣብዚ። ንዕኡ ዝተገለጸ ልዕሊ 200 ገለ መስመር ግጥምታት ነይርዎ። ካብኡ እንታይ ኢልዎም? ኤርትራውያን ዶ ንዓና ጽቡቕ ፈድዮምና እዮም? ተዋጊእና እኮ ኢና። ኣዲኣ ጸሊኣስ ሓትነኣ ትናፍቕ ኢሉ። እወ፣ ከምኡ ኢሉ፣ ካብኡ ቀድድ ቅድድ ኣቢልዋ ተታእሽሙ። ሕጂ ድሕሪ ግዜሲ ኣብቲ ኢትዮ ኤርትራስ ባንዴራ ሒዙ ርእየዮ። ናይ ኤርትራ ባንዴራ። ኣብቲ ሰልፊ እናተሰለፈስ ባንዴራ ናይ ኤርትራ ሒዙ ረኺበዮ ማለት እዩ። እሱ እዩ ተጓንፎ። ሕጂ ብዓይኒ ጸላኢ ይርእዮ፣ ብዓይኒ ፍቕሪ እየ ዝርእዮ ክሳብ ሕጂ ማለት እዩ። ግን ሽዑ ሒዘ ኣነ ጥበብ ደው ከም ዘይሕንጽጾ ይብል ኣዕሩኽተይ ይነግር ነይረ። እንታይ እዚ መዓት ጀጋኑ ናትና ተሳኢኖም ድዮም? ናቶም ከየንቲ ጀጋኑ ናትና ጀጋኑ እዮም። ትግራዊ ትግርኛ ደራፊ ስለ ዝኾነ ናይ ህዝቢ ትግራይ ጅግና እዩ። ንሶም እውን ናትና ጅግና ከዓ ናቶም ጅግና እዩ። ከምዚኣ እዚኣ ተጓንፎ ገጢማትኒ ነይራ ማለት እዩ። እወ። ንቐጻሊ ዝሓዝካዮ መደባት ከም ዘለዉ ኣይጠራጠርን። እወ። ንደገፍትኻ እንታይ ሒዝካሎም ኢኻ ክትመጽእ? ሕጂ ከም ዝበልኩ ዓንተይ ፊልም ኣለኒ ዝጸሓፍክዎ ስክሪፕት ማለት እዩ። መጽሓፍ እውን ግጥምታት ኣለውኒ ዝጽሕፎም ንቐጻሊ ብኦም ግን ብናይ ደርፊ ሕጂ ብኣልበም ኣለዎም። ናይ ኮርጫጭ ተሳቲፈ ኣለኹ፣ ሓሪፍ ስራሕ። ናይ ማህሌት ኣሎ ብቀረባ እዋን ዝወጽእ፣ ናይ ሰለማዊት ዮሃንስ፣ ናይ ምስ በረከት ዝሰራሕናዮ ማለት እዩ። ናይ ኤደን፣ እወ፣ ኤደን ገብረስላሴ፣ ምስ ኣብርሃም እውን ጀማሚርና ኣለና። ሕጂ ምስ ብዙሓት ከየንቲ ዝወፁ ኣለዉ ቀረባ እዋን ብደርፍታት ማለት እዩ። ብኡ ክመፅእ እየ፣ ብመፅሓፍ እውን ክመፅእ እየ፣ ብፊልም ጥራሕ ዕድመን ጥዕናን ይሃበና ማለት እዩ። እወ፣ ንሕና እውን ፅቡቕ ብዙሕ ነገር ኢና ንፅበ ካባኻ። እወ፣ ሕዚ ውቅያኖስ ዋይ ዕላልና ከመይ ነይሩ? ከመይ ርኢኻዮ ዕላልና? እወ፣ ሕዚ ኣብ መወዳእታ ድሞ ሰለስተ ግጥሚ ጋብዘና። ደስ ይብል። እወ፣ መደብና ንዛዝም ማለት እዩ። እወ፣ ካብዛ መፅሓፍ። ኦኬ። ፈጣሪ ኣይመውትን። ስሙ ዘንበረ ብጥበብ ቀሚሩ ጉዕዞ ዝሓበረ ከባቢ ስዒሩ ኣብ መንደቕ ኣእምሮ ክታም ዝገደፈ መይቱ ምስ ዝበሃል ከሎ ዝተረፈ ፈለግ ቀለም ብርዑ ማዕዘቡ ኣንቲዑ ጠለብ ኣመራቱ ቀጻል ደረቱ መድሕን ኣእላፍ መለኮታዊ ርቀቱ እምነት ዝሰፈሩ ሕልና ግራቱ ፍጹም ዘይናሳሕ ህያው ጸጋ ቤቱ ፈቃር ሓቂ ልቢ ሰብ ልቦና ጥሪቱ እሞ ደኣ ከመይ ኢሉ ዝመውት ቤቱ ዘይዓነወ ፈጣሪ ኣይሞትን እዩ ፈጢሩ ህላወ። ሓደ ካልኣይቲ ከኣቱ ማለት ሰለስተ ከበልክና። ምድላይ ጥዑም ለይትኻ ምስ ወግሐ ትንሳኤኻ ኮይኑ ዕግበት ደበኽ ይብል ሃረርታ ማሲኑ ጣዕሚ ትስእነሉ ባህግኻ ጠፊኡ ኩነት ቅድመ ምርካብ ትናፍቖ ሽዑ ምስኣን ሕሱም ህሰት የለን ኣብኡ ብስዕረት ዝዳነ ምስ ተስፋ ትቃበጽ ምስ ባህጊ ትጓነ ኣብ የለን ከይህሉ ኢልካ ንትፈርሖ ኣብ ዘይደለኻዮ ጸሊእኻ ትበጽሖ ምድላይ ጥዑም ጉዕዞ ንዕላማ ደውታ ኣብ ዘይብሉ ዓንቃፊ እንክትረክብ ሕልምኻ ትሕሉ ሱቕ ኢልካ ትስዕቦ ርኸቦ ኣይትርከቦ ኣብኡ ኣሎ ሃረርታ ኣብኡ ኣሎ ሃገግታ ህሰት የለን ሽዑ ትንፋስካ መሊኡ ዕንትር ትብል ምድላይካ ትቕጽል። ካልኣይቲ ማለት እዩ። እወ። ሳልሰይቲ ስቕታ ኣቦሓጎይ። ኣቦሓጎይ እርጋኑ መልክዑ ዘበኑ ዘብርሀ ዘይሽምግል ሓሳብ ብስውር ዝድሀ። ኣቦሓጎይ እርጋኑ መልክዑ ዘበኑ ዘብርሀ ዘይሽምግል ሓሳቡ ብስውር ዝድሀ። ካብቲ ቁዞን ገጹ ዝሕለብ ቃል ኣእላፍ ጎሊሑ ዝንበብ ደሃይ ብዙሕ ምዕራፍ። ስቕታ ኣቦሓጎይ ዘይሕባእ ድምጺ ንጸድፊ መጻኢ ንናይ ጽባሕ ነውጺ ሕሱም ስእሊ ዝዓቖሮ ራዕዲ ፍርሒ ዝፈተሎ ስግኣት ንትውልዲ ዝሃበኒ ሓድጊ ኣርማ ጸጋታቱ ዝሕልዎ ሕድሪ ምስሊ ኣቦታቱ ፈትሊ ውህብትኡ ከይብተኽ ኣብ መድረኸይ ፍርሒ እዩ ስቕትኡ እማተ ጽባሐይ። Thank you። ብጣዕሚ ኢና ነመስግን። ስነ ጥበባዊ ውቅያኖስ ጉዕሽ ዕድመና ኣኽቢርካ፣ ብዙሕ ተጨናኒቕካ ከማን ብጣዕሚ ብዙሕ ነገር ፍርሒ እዩ ስቕትኡ እማተ ጽባሐይ። ኣነን ንሱን። ንሱ ዝተብዕ ስእሉ እናገዘፈ ብዘርእዮ ሓይሊ። ኣነ ዝፈርሕ ግዜ እናሰኣለ ንዘትርፎ ምስሊ። ንሱ ዝተርፍ ነብሱ ንዝብሎ ምግታእ ዘይምቕባል። ኣነ ዝሓልፍ ውሽጠይ ንዝብለኒ ነብሰ ምብህሃል። ንሱ ዝጋልብ ዝኸዶ መንገዲ ኳኺቶ ክመልኦ። ኣነ ዝሳለ ዘንጠብጥቦ እሾኽ ኣእጋረይ ከይወግኦ። ክልቴና ንጥቕሚ፣ ሓዴና ንሰልሚ፣ ሓዴና ንሕልሚ። Thank you። ብጣዕሚ ኢና ነመስግን። ስነ ጥበባዊ ውቅያኖስ ጉዕሽ ዕድመና ኣኽቢርካ፣ ብዙሕ ተጨናኒቕካ ከማን ብጣዕሚ ብዙሕ ነገር ኢኻ ትሰርሕ፣ ግን ደሞ ቦታ ሂብካና መጺኻ ቃለ መሕተት ስለ ዝገበርካ፣ ብሽመይን ብሽም ናትኩም ኢንተርቴይንመንት ብጣዕሚ ኢና ነመስግነካ። የቐንየለይ፣ ኣነ እውን ዕዱም ጋሻ ስለ ዝገበርኩምኒ ማለት እዩ። ክቡራት ተኸታተልቲ መደብ ናትና ሾው፣ ምስ ስነ ጥበባዊ ውቅያኖስ ጉዕሽ ዝነበረና ጻንሒት ነዚ ትከታተልዎ ዝመስል ነይሩ። ኣብ ቀጻሊ ምስ ካሊእ ስነ ጥበባዊ እስካብ ንራኸብ፣ ናትኩም ኢንተርቴይንመንት ሳብስክራይብ፣ ላይክ፣ ሼር ብምግባር ቤተሰብና ኩኑ። ናትኩም ኢንተርቴይንመንት።